ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ምስ ውሩያት ስነ ጥበባውያን ሃገርና ዘላለ መደብ ኢና ሒዝናልኩም መጺና ዘለና። በዚ መሰረት ድማ ንሎሚ ታሪኽ ህይወት ውሩይ ስነ ጥበበኛ ሃገርና ዝኾነ ቶማስ ኣልኣዛር ዝድህስስ መደብን ምስ ስራሕቱ ዘላልን ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሓደ ካብቶም ብፍሉይ ቅዲ ዜምኡ ኣብ ሓጺር እዋን ሰሊኹ ሓፍ ዝበለ ድምጻዊ እዩ። ትሕዝቶ ግጥሙ ኣስተማቒርካ ድማ ብዙሕ ራእይ ዘለዎ መንእሰይ ምዃኑ እዩ ዝስወጠካ። ዳርጋ ኩለን መሳርሒታት ሙዚቃ ዝመልኽ ጻዕራም፣ ሓያል፣ ግዱስን ትሑትን ድምጻዊ ቶማስ ኣልኣዛር ኣብ 1986 ኣብ ኣስመራ ከባቢ ሓዝሓዝ ተወሊዱ ዓብዩ። ኣብ ቤት ትምህርቲ ማይ ተመናይ፣ ቤት ትምህርቲ ዋርሳይን ካልኣይ ደረጃ ድማ ኣብ ቤት ትምህርቲ ሓርነት ተማሂሩ ናይ 12 ክፍሊ ንምዝዛም ናብ ሳዋ ወረደ። ቶማስ ኣብ ትምህርቲ ዓለም ንፉዕ ከም ዝነበረ እዩ ዝንገረሉ። ድሓር ግን ሙሉእ ኣድህብኡ ናብ ስነ ጥበብ ስለ ዝዛዘወ ኣብ ሕቑፉ ጥበብ ክነብር መሪጹ። ድሕሪ ሳዋ ኸኣ ብሙያ ስነ ጥበብ ናብ ዞባ ስርሒት ክልተ ማለት እዚ ምዕራብ ምስ ተመደበ ጥበቡ ነቲ ካብ ካልኣይ ደረጃ ዝጀመሮ ስነ ጥበብ ከም ብሓድሽ ኣልዒሉ ክሰርሓሉ ጀሚሩ። ኣይጸንሐን ድማ ኣብታ ጉጅለ እንከሎ ብሓገዝ ናይ ቀረባ ፈለጥቱ ነታ ናይ ፈለማ ደርፉ ደሊና ጓለይ ትብል ጣዕመ ዜማ ናብ ህዝቢ ምስ ዘርግሓ ካብ ብዙሓት ወገናት ጽቡቕ ተቐባልነት ረኸበ። ልዕሊ ኩሉ ግን እታ ደርፊ ሓቀኛ ዛንታ ብምንባራ ንቶማስ ከም ገጣምን ዘያምን ኣፍሊጣቶ እያ። ቶማስ ካብዚ ቀጺሉ ኣብ ወርሒ መጋቢት 2011 ኣይንኮራራዕ እትብል 11 ናይ ፍቕራዊ ደርፍታት ዝሓቖፈት ቀዳመይቲ ኣልቡሙ ዘርግሓ። ካብዚ ኣልቡም 10 ዜማታትን ሸሞንተ ግጥምታትን ቶማስ ባዕሉ ብምድላዉ ኸኣ ካብ ህዝቢ ጽቡቕ ሞገስ ረኸበ። እተን ብሉጻት ደርፍታቱ ኸኣ ኣይንኮራራዕ፣ ሄሎ ምቅርቲ፣ ፌሩዛ፣ እመንኒ፣ ወረ ወረ፣ ደሊና ጓለይ ካልኣይቲ፣ ዕምባባ መስከረም፣ ኣርያም፣ እግልሚት ኣትማሪሩ፣ መን ይፈልጣ፣ እንተ ተመሊስኪየን። ካብዘን ብሉጻት ደርፍታቱ ዝበዝሕ ሰብ ነታ ፌሩዛ ከም ዘድነቐ ዝፍለጥ ኮይኑ፣ ገለ ካብቲ ማይ ቤት ግጥምታታ ምስ ነስተማቕር ድማ፣ ሓንሳብ እባ ኣይትተሃወኺ፣ እግር ክተክል ክደላደል ተጸበየኒ። ከም ሰብ እኳ ዝተኸደንናዮ ኣቲ ዘይቀየርና፣ ናብራ ሓዳር ንኽእሎ ዶ ከምዚ ኢልና? ንወጾ ዲና ንኽእሎ ዲና ሓፍተይ ከምዚ ኢልና? ዕድል ሃብኒ እንተ ኣሚንኪ፣ እምነት እንተሎ ነባሪዩ ፍቕሪ ተጸበይኒ። እዛ ደርፊ ብቐንዱ ነቲ ኣብ ሓዳር ተዓሚትካ ትኣትዎ ዘይከኣል ናብራ እያ ትገልጽ። እዚ ማለት ከኣ ሓዳር ከቢድ ጾር ብምዃኑ ዝኾነ ሰብ ኣስተውዒሉ ክኣትዎን ክምርምሮን ከም ዘለዎ እያ ተረድእ። ብሓፈሻ ከኣ ነቲ ክመዓራረ ዘለዎ ናይ ናብራ ግድል ንዑ ክሳብ ዘማልኡ ብዓቕሊ ክጸንሑ ከም ዘለዎም እያ ተማኽረና። በጺሑኒ ትማል ንሓውኺ ኣብ ገዛ ብስመይ ጸዊዕክዮ፣ ፍቕሪ ዶ ዋዛ ነጊረናኒየን ሓሊፉ ምስ በላኺ መሓዙትኪ ክትጽበዪ ንዓይ ምህሮ ከም ዝበኾርኪ ኣብ በይንኺ ግን ኣይኮነን። ንኽገርመኪ ዋላ እውን እናተረኣኣና ረጊጸኪ እንተሓለፍኩ ኣብ ጎደና ከምኡ ይኮነን እቲ ውሽጠይ፣ ንሱ ይኮነን እቲ ሓቂ። እንቋዕ ኣይትርእኒ ዝኾነ ብድሕሬኺ። እዛ ደርፊ ንድሌታትና ካብ ሰብ ክገልጸልና ከይትጸበና ኣተግበርትን ገለጽትን ክንከውን እያ ተስተምህረና። ቶማስ እቲ ቀንዲ ዝፍለጠሉ ናቱ ቅዲ እምበኣር ኣጀማምራ ሙዚቃ ደርፍታቱ ፍሉይነት ኣለዎ። እዚ ድማ ሓደ ምኽንያት ናይቲ ንቶማስ ኣብ ቀረባ እዋናት ከም ኮኾብ ከድምቖ ዝኸኣለ ምስጢር እዩ። እዚ ጥራይ ዘይኮነ ቶማስ ክራር፣ ኦርጋን፣ ላይፍ ድራም፣ ሊድ፣ ቤዝ ጊታር፣ ዋጣ ስለ ዝኽእል ዳርጋ ገዛእ ርእሱ ምሉእ ባንድ እዩ እንተበልና ዝጋነን ኣይኮነን። ቶማስ ከም ስነ ጥበባዊ መጠን ካብ ነብሱ ሓሊፉ ንብዙሓት ድምጻውያን እውን ግጥምን ዜማን ሂቡ እዩ። ቶማስ ኣብ ወኒ ዘለዓሉ ሃገራውያን ደርፍታት እውን ብዙሕ ኣበርኪቱ እዩ። ኣብ 2010 ዝኽሪ መዓልቲ ሰማእታት ሕሩይ እትብል ደርፊ ክፍልም እንከሎ፣ ኣብ ወርቃዊ ኢዮቤልዩ ምጅማር ብረታዊ ቃልሲ ኸኣ ገዛኻ እዩ ጥዑም እትብል ደርፊ ኣብ ሲነማ ሮማ ኣቕረበ። ከምኡ እውን ኣብ 2012 መበል 21 ዓመት ጽምብል ናጽነት ኣእሚኑኒ እንድዩ ዘርእስታ ደርፍን ኣብ ዝቐጸለ ዓመት ድማ ኣብ መበል 22 ዓመት ጽምብል ናጽነት ከምቶም ገድሊ ዘርእስታ ደርፊ ሰርሐ። ንጸገም ጸገመይ እንተበልካዮ ኢኻ ትጻገም፣ ኣብ ህይወት ፈተና ኣሎ ክዕወተሉ እየ በል። ዝሓሰብካዮ ሎሚ እንተዘይሰለጠ ዕድልካ ኣይድፈንን እዩ ግዜዩ እንተመጠጠ። ኣብ ህይወት ኣብ ናይ ምንባር ጉዕዞ ኣብ ናይ ምንባር ቃልሲ ግድን እዩ ክህሉ መስገደል፣ ግድን እዩ ንዑ ክትጋደል። ንነብስኻ እወ ነዛ ነብሲ ክዕወት እየ ጥራይ ኢልካ ይእምና እምበር፣ ሕድሪ ኣሎኒ ኣብ ዝባነይ ምስ ሕልናይ ኣይትበኣሲ፣ ነዛ ገዲፍክኒ ጽባሕ ከተላግሲ። እንክዓርብ መሬት እንክመሲ፣ ንዒ ምሳይ ተቓለሲ፣ በላ ንነብሲ። ኣብ ዝባን እዛ ገረብ ክንዲ ዝተሓዝለ፣ ጸሓይ ወቒዑኒ ኢሉ እንተገደፋ፣ እንተወረደ ቆጽሊ፣ ከመይ ኢሉ ክጥዕሞ? ጸሓይ ከዶ ትምሕሮ፣ ዘዝሓለፈ እኳ ይጥሕሮ። ምስ ሰብካ እዩ ጥዑም፣ ገዛኻ እዩ ማሙቕ፣ ዋላ እንተጠመኻ፣ ካልእ ይትረፍ ትሕንቅቕ። ትሕዝቶ ናይዛ ደርፊ እንተኾይኑ፣ ሰባት ከምቲ ንሓስቦ ወይ እቲ ንሓስቦ ከም ዘጋጥመና ዘይሰሓት እዩ። ነገራት ነፋኽሶምን ነካብዶምን ባዕልና ኢና። ከቢድ ዝበሃል ነገር የለን። ንዑ ናይ ምፍኳስ ዓቕሚ ግን ንማንም ሰብ ተዓዲልዎ እዩ። ንሱ እንታይ እዩ? ኣብ ኣረኣእያኻ እዩ ዝምርኮስ። ካልእስ ይትረፍ ኣካቢድካ ዘይምርኣይ፣ ከምቲ ኣብቲ ግጥሚ ናይዛ ደርፊ ተጠቒሱ ዘሎ፣ ከም ሰብ ሓደ በዳሂ ዝኾነ ነገር እሞ የጋጥመና፣ መጀመርያ ምእማን ወይ ምቕባል። እዚ ከይገበርና፣ ቅድሚ ንዕኡ ፍታሕ ክነናዲ ምሕሳብ፣ ከም ዝተጸገምና ንርእስና እንተእሚንናያ፣ ንዓና ጸገም እዩ። ድሕሪ እቲ ምእማን ወይ ምቕባል ኢልናዮ ዘለና ፍታሕ ናይ ምርካብ ተበግሶ፣ ካብታ ዝወሰድናላ ደቂቕ ድሮ ገለ ነገር ኣቃሊልና ኣሎና ማለት እዩ። ምብጋስ ፍርቂ ዕማም ስለ ዝኾነ ድማ፣ ጸገምና ኣቃሊልና ኣለና። ድሒርና እውን ጸገምና ቀንጢጥና ኣለና። ስለዚ፣ ጸገም ጸገም እዩ እንተኢልካዮ ኢኻ ትጸገም እምበር፣ ዘይስገር ከም ዘየለያ እዛ ደርፊ ተብርሃልና። ኪንዮ ተራ ምንባር፣ ክትዕንብብ ክትፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከምቶም ገድሊ። ከምቲ ናይ ቀደም ከም ናይ ዓንተቦ፣ ገጽና ይኮላዕ ተስፋ ይነበቦ። ገለ ክፋል ካብታ ከምቶም ገድሊ ናይ ዘርእስታ ዜማ ዝተወስደ። ቶማስ ሓይለ ግጥምታቱ ንነብሱ ጥራይ ምምጋብ ይኣኽለኒ ከይበለ፣ ንካልኦት ድምጻውያን ሃገርና ልዕሊ 25 ዝኾኑ ፍርያት ኣፍርዩ። ንኣብነት፣ ድምጻዊ ተስፋለት መስፍን፣ ወዲ መስፍን፣ ኣብ ገዛውትና እትብል ህብብቲ ደርፊ ቶማስ ዜማ ሰሪሑላ። ሰብ ኣይከውንን እዩ ዜማ፣ ንሳምሶን ወዲ ቀሺ ሊድያ ግጥምን ዜማን፣ ንዳንኤል ብርሃነ በቃ ግጥምን ዜማን፣ የቕልለልኪ ዜማ ንፊልሞን ኣብርሃም፣ እቲ ቀደም ግጥምን ዜማን፣ እዝን ካልእን ኣበርኪቱ ይርከብ። ብተወሳኺ ቶማስ ወሓለ ቀባኢ ምዃኑ እዩ ዝንገረሉ። ብፍላይ ናይ ኮሚክ ካርቱናት ብብዝሒ የዘውትር ከም ዝነበረ ይዕለል። ስራሕ ጥበብ ንነፍሲ ወከፍ ቃል ቀለም ስምዒት ለኽዩ ህይወት ዘለብስ እዩ። ነቲ ተራ ወይ ጥረ ዝነበረ ነገር ቀይሩ ስምዒት ከም ዝህልዎ ይገብር። ስራሕ ጥበብ እቲ ስራሕ ጥራይ ዘይኮነ፣ ስራሕቲ እውን ብጥበብ ከም ዝነብሩ ዝገብር እዩ። ስራሕ ጥበብ ካብ ኣተኩሮ ብዙሓት ሰባት ንዝሃድሙ ነገራት ስነ ጥበባውያን ጥራይ ከም ዝቕልብሉ ይገብር። ብሉጽ ፍርያት ድማ ናብ ህዝቢ ከቕርቡ፣ ሕጽረታቶም ብጥበብ ክምልኡ ይሕግዝ። ንስኻ ዘፍረኻዮም ነገራት ካልኦት ክጥቀምሉ ከለዉ ከም ምርኣይ ዝጥዕም ነገር የለን። እንተኾነ፣ ሰብ ብባህሪኡ ነቲ ዝውንኖ ዘይኮነ፣ ነቲ ዘይጨበጦ እዩ ዝርኢ። ዓለም ድማ ነቲ ዝገበርካዮ ድሮ ከም ተራ ነገር ቆጺራ፣ ናብቲ ካልእ ዝዓበየ ክትገብሮም ዘለካ ነገር ከም ተቋምት እያ ትገብረካ። ነዚ ብግቡእ ዝርዳእ ሰብ ድማ ኣብ መጻኢ ብዝበለጸ ክሰርሕ ምዃኑ ኣየጠራጥርን። ካብቲ መዓልታዊ እንፍትሾ ኩርናዕ ኣእምሮና ወጻኢ እንተ ደኣ ብስፍሓት ጠሚትና፣ ገለ ፍሉይ ስራሕ ከነበርክተላ ንኽእል ኢና። ሎሚ እንተዘይኮነ ጽባሕ፣ ጽባሕ እንተዘይኮነ ድማ ድሕሪ ጽባሕ። ምኽንያቱ ኣእምሮና ሎሚ ዝኸበረ ጾር ጽባሕ ወይ ድሕሪ ጽባሕ ከፋኽሶ ምዃኑ ፍሉጥ ስለ ዝኾነ። እዚ ዝምስክረልና ድማ ሓያል ገጣሚ፣ ዘያምን ቀባኢን ቶማስ ኣልኣዛር እዩ። ጥዑም፣ ጥዑም ከይተባህለ ይሓልፍ እሞ ምስ ተሳእነ ትዝክሮ። ጓል እውን ካብ ነብስኻ ምስ ኣርሓቐት ትዝክራ። ሓቂ እዩ እምበኣር፣ ኣብ ኢድካ ዘሎ ኣይትሪኦን ክበሃል። እምበኣርከ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩምዎ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም፣ ጸጽቡቑ ንዓኹም ይኹን። ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና፣ ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር፣ ነታ ደወል ምልክት ብምጥዋቕ፣ ተኻፈልቲ መደባትና ብምዃን፣ ዝተፈላለዩ መሃርትን ኣዘናጋዕትን መደባት ክትከስቡ ብኽብሪ ንዕድመኩም። እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና፣ ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ፣ ንሕና ብወገንና ምስ ተረፉ መደባት ንሓድገኩም። ሰሰናዩ።